ብምኽንያት መስዋእቲ ሓለቓ ስታፍ ሓይልታት ምክልኻል ኤርትራ ሜጀር ጀነራል ገረዝግሄር ዓንደማርያም ውጩ ኣብ ዝተፈላለያ ሃገራት ዝርከባ ኣብያተ ጽሕፈት ኤምባስታት ኤርትራን ማሕበረ ኮማትን ኤርትራ ናይ ሓዘን መልእኽቲ ይልእኹ ኣለዉ። ካብቶም ናይ ሓዘን መልእኽቲ ዝለኣኹ ቤት ጽሕፈት ኤምባሲ ኤርትራን ማሕበረ ኮምን ዓባይ ብሪጣንያ፣ ቤት ጽሕፈት ኤምባሲ ኤርትራ ኣብ ኩዌት፣ ኣባላት ህግደፍን ማሕበረ ኮምን ሃማደኤ ሰሜን ኣሜሪካ፣ ከምኡውን ማሕበረ ኮም ኤርትራውያን ኣብ ደቡብ ሱዳን ይርከብዎም። እተን ኣብያተ ጽሕፈት ኤምባስታትን ማሕበረ ኮማትን ኣብ መልእኽቶም፣ ስዉእ ሜጀር ጀነራል ገረዝግሄር ዓንደማርያም ልዕሊ 40 ዓመታት ንህዝቡን ሃገሩን ብተወፋይነት ዘገልገለ ሓበን ሃገር ምዃኑ ጠቒሶም፣ ኣብ መትከሉን ብጽንዓትን ጅግንነቱን ዝተቓለሰ ውፉይ ተቓላሳይ ብምዃኑ፣ ኣብ ልቢ ነፍሲ ወከፍ ዜጋ ዘለኣለም ክሰፍር እዩ ኢሎም። ሜጀር ጀነራል ገረዝግሄርን ብጾቱን ሃገር ንምምጻእን ልኡላውነት ንምኽባርን ዝተጋደሉሉን ዝተሰውኡሉን ዕላማ ተኸቲሎም፣ ሰላም ዝሰፈና ቅስንትን ስልጥንትን ሃገር ንምህናጽ ዝተለምዎ ሕድሪ ኣብ ምዕራፍ ንምብጻሕ ከም ዝጽዕቱ ብምርግጋጽ፣ ንስድራ ቤቱን ፈተውቱን ህዝብን ጽንዓት ይሃብኩም ኢሎም። ሓለቓ ስታፍ ሓይልታት ምክልኻል ኤርትራ ሜጀር ጀነራል ገረዝግሄር ዓንደማርያም ብዝሓደሮ ሕማም ኣብ ውሽጢ ሃገርን ወጻእን ሕክምናዊ ክንክን ክግበረሉ ድሕሪ ምጽናሕ፣ ብ6 መጋቢት ወጋሕታ መበል 64 ዓመት ዕድሚኡ ኣብ ኣስመራ ተሰዊኡ።